ኣብያተ ትምህርቲ ብሓፈሻ፣ ኮሌጃትን ናይ ቴክኒክ ኣብያተ ትምህርትን ድማ ብፍላይ፣ ተምሃሮ ኣብ ሕቑፈአን ተቐቢለን ንዓመታት ፍልጠት የዕጥቓ። ኪኖዚ ኣብ ዝለዓለ ደረጃ ንምብጻሕ ጻዕርን ወፍርን ኣብ ምግባር ድማ ልዑል ኣበርክቶ ይገብራ። ኣብያተ ትምህርቲ ኣብ ነፍሲ ወከፍ ዓውደ ትምህርቲ ዘርአኦ ፍልጠት ምስ ግዜ ውጽኢቱ ክሪኣን ክሓፍሳን ክኢለን እየን። እዚ ብሓባር ዝስነን ውሁድ ጻዕሪ ዝፈሶን ዕማምን መጻኢ ወለዶታት ብቑዕን ስልጡንን ንምግባር ንምውሓስ፣ ብልዑል ዲሲፕሊን ዝተሃንጸ ዜጋ ንምግባርን ዝለዓለ እጃም ይጻወታ ከም ዘለዋ ድማ ይእመን። ሓንቲ ካብዘን ኣብያተ ትምህርቲ ድማ ቤት ትምህርቲ ስነ ኪነት ኣስመራ እያ። ጽላል ኢኻ ጽላል። ንመዓሙቕ ባሕሪ። ጽላል ጽላል። ሰማያት ምድሪ። ጽላል ኢኻ ጽላል። ምስጢራት ቀላዒ። ጽላል ጽላል። ፍልጠት ተዓጣቒ። ሞያኻ ዓይኒ ማይ ከም ዋሕዚ ሩባ ተሰካሚ ሕድሪ ንሩሑ ቀረባ። ኦም ህይወት ክትከውን ልዝብቲ ልሳንካ ምሁር ትወቕስስን ሞያዊ ክእለትካ። ሃየ በል ጸዳለይ፣ ጸዳለይ ብግብሪ፣ ሞያዩ ዘኹርዕ፣ ሞያዩ እቲ ክብሪ። ቤት ትምህርቲ ስነ ኪነት ኣስመራ ኣብ 1954 እያ ተመስሪታ። ኣብቲ ፈለማ ዝተበገሰትሉን ምስ ግዜ ኣብ ዝተፈላለየ ዓውደ ትምህርቲ ለውጥታት ብምግባርን ስሩዕ ኣካዳሚያዊ ትምህርትን ሞያዊ ስልጠናን ክትህብ ጸኒሓን ኣላን። ተሰካሚ ሕድሪ ንሩሑ ቀረባ። ሃየ በል ጸዳል፣ ጸዳል ብግብሪ፣ ሞያውነት እዩ ዘኹርዕ፣ ሞያ እዩ ክብሪ። ኣብዚ ሕጂ እዋን ንሸውዓተ ዓውደ ሞያዊ ትምህርቲ፣ ማለት ንዓውደ ትምህርቲ ኤሌክትሮኒክስ፣ ሓፈሻዊ ስርሓት ሓጺን፣ ኤሌክትሪክሲቲ፣ ሓፈሻዊ ስርሓት ህንጻ፣ ጽርበት ሓጺን፣ ዕረያ መካይን፣ ስርሓት ዕንጸይትን ብክልሰ ሓሳብን ግብርን ኣብ ምምሃር ትርከብ ኣላ። ሕጂ ኣብቲ ዝሓለፈ ክንሪኦ ከለና ካብዚኦም ፍልይ ዝበሉ ገለ ገለ ዓውደ ሞያታት ንኣብነት ሰርቨይ፣ ድራፍቲንግ ዝኣመሰሉ የጠቓልል ነይሩ። እቲ ዝሓለፈ ምስ ግዜ ንሱ ተድላይነቱ ተራእዩ ብካልኦት ተተኪኡ ጉድል ኢሉ ኣሎ ማለት እዩ። እሱ ሕጂ ብሓፈሻ እቲ ናይ ሰርቨይ ኤንድ ድራፍቲንግ ዝበሃል ወይ ከዓ ናይ ቅየሳን፣ እንታይ ኢና ንብሎ ኣብ ትግርኛ ሰርቨይ ኤንድ ድራፍቲንግ እንተልና ብእንግሊዝኛ ቅየሳ ንድፊ ንብሎ እዩ። እዚ ናይ ቅየሳን ናይ ንድፍን ስራሓት ሕጂ እንታይ እዩ? ኣብቲ ናይ ቢልዲንግ ኮንስትራክሽን ወይ ናይ ሓፈሻዊ ስራሓት ሓፂን ገለ ክፋል ናቱ ኣብኡ ስለ ዝተሓቑፈ እሱ እውን ከበግስ ስለ ዝኽእል ከም መበገሲ ተባሂሉ ንሱ ንግዚኡ ተወንዚፉ ኣሎ፣ እዚ ሰርቨይ ኤንድ ድራፍቲንግ ዝበሃል ማለት እዩ። እቲ ካልእ ግን እቲ ሒዝዎ ዝፀንሐ ይቕፅል ኣሎ። እቲ ፍሉይነቱ እንታይ እዩ? ኣብቲ ዝሓለፈ ከምዚ ዝበልናዮ እቲ ኣብዚ ሰልጢኑ ክወፅእ ዝፀንሐ ዓቕሚ ሰብ ተራእዩ ይግምገም እዩ። ኣብቲ ሃገራዊ ወፍርታት ንገብሮ ዘለና ናይ ልምዓት ወፍርታት እውን እንታይ እዩ ዘድሊ፣ እንታይ ዓይነት ዓቕሚ ሰብ እዩ ዘድልየና ዘሎ፣ ኣብ ምንታይ ተዳሃብና እዩ ዝሓይሽ ተባሂሉ እቲ ብክፍሊ ሞያውን ቴክኒካውን ትምህርትን ስልጠናን ዝዳሎ ናይ ከሪክለም ወይ ገምጋም ዝግበረሉ ነገራት ኣሎ። ኣብኡ ተመርኪሳ ዝግበር ምምሕያሻት ናብዚ ዘለናዮ ዓውደ ሞያታት ሒዝና ክንከይድ ገይሩና ኣሎ ማለት እዩ። ስለዚ እቲ ለውጥታት ቁሩብ እዩ ከም ዝብለካ፣ ብሳርቬይ ኤንድ ድራፍቲንግ ናይ ምጉዳል ኣሎ፣ እቲ ካልእ ግን ኣብ ቦትኡ ኣሎ። ናይ 71 ዕድመ ዘለዋ ቤት ትምህርቲ ስነ ኪነት ኣቐዲማ ናይ 4 ዓመት ስሩዕ መደብ ናይ ዲፕሎማ ሞያዊ ትምህርቲ ትህብ ከም ዝነበረት ይግለጽ። ምስ ግዜ ነቶም ናይ 11 ክፍሊ ዝሓለፉ ተምሃሮ ተቐቢላ ኣብ መሰረታዊ ድሕነት ዝሰረቱ ስልጠናታት ብምሃብ ናይ 2 ዓመት መደባት ማእከላይ ደረጃ ብቕዓት ዝሕመረቱ ኣብ ምምሃርን ምምራቕን ትርከብ ኣላ። ሸውዓተ ዓውደ ሞያታት ኢልና ሒዝናየን ዘለና ኣብቲ ዘለና ናይ ሃገራዊ ልምዓት መደባት እዚአን ኣገደስቲ እየን። ኣገዳስነተን ከዓ እንታይ እዩ? ሓደ እዞም ተምሃሮ እዚኣቶም ከምዚ ክንብሎ ዝፀናሕና ብማእከላይ ብቕዓት ኣሰልጢንና ኣውፂእና ኣብ ስራሕ ዓለም ከነውፍሮም ከለና እቲ ፅቡቕ ነገሩ መደባት ናይ መንግስቲ ብሓንሳብ ተኣሳሲሩ እዩ ዝኸይድ። ከም ኣብ ካልእ ዓለም ዘለውን ኣይኮነን። እዞም ተምሃሮ እዚኣቶም መንግስቲ ገጅፍ ባጀት ኣውፂኡ ክመሃሩ ይገብር። ድሕሪ እዚ ተመሪቖም ክወፁ ከለዉ ከዓ ንዕኦም ዝኸውን ናይ ስራሕ ባይታ ኣዳልዩ ጸኒሑ ነቲ ኣብዚ ዝወሰዶ ብክልሰ ሓሳባውን ተግባራውን ዝወሰድዎ ትምህርቲ ዘደልድልሉ ባይታ እዩ መንግስቲ ባዕሉ እዩ ዝፈጥረሎም። ብቐጥታ ኣብ ትካላት ናይ መንግስቲ ተመዲቦም እዮም ዝሰርሑ። ሕጂ በዚ ኣጋጣሚ እንታይ ክገልጽ ዝደሊ ናይቲ መንግስቲ ዘሎ ኣተሓሕዛ ኣብቲ ናይ ትምህርታዊ ጉዳያት ናይ መንእሰያት ዝነኣድ እዩ። ብመንፅር እዚ እንታይ እዮም ዝገብሩ? እቶም መንእሰያት ካብዚ ምስ ወፁ ኣብተን ዘለዋና ትካላት ይንፋሕ ዝብሉ ማለት እዩ። ኣብ ስራሓት ናይ ኤሌክትሪክ እንድሕር ኮይኑ ኣብኡ፣ ናይ ኤሌክትሮኒክስ እንተኮይኑ ተመሳሳሊ፣ ኣብ ህንፃ እንድሕር ኮይኑ እውን ከምኡ። ዝበዝሕ ሰብ ኣብቲ ዝግብኦ እዩ ዝኣቱ። ምናልባት ኣብ ሓደ ሓደ እዋናት ምስ ገለ ኣጋጣሚታት ኣብ ፍልይ ዝበለ ካብቲ ክስታዮም ሓደ ሓደ ተምሃሮ ዝተመደቡ ክህልዉ ይኽእሉ እዮም ብኣገዳስነት ናይ ሓደ ሓደ ጉዳያት። እንተዘይኮይኑ ኣብቲ ዝተመደብሉ ዓውደ ሞያታት እዮም ዝኸዱ ማለት እዩ። ቤት ትምህርቲ ስነ ኪነት ንቀዳማይን ካልኣይን ዓመት ተምሃሮ ተቐቢላ እያ ሞያዊ ስልጠናታትን ኣካደሚያዊ ትምህርትን ትህብ ዘላ። ኣብ ነፍሲ ወከፍ ዓውደ ትምህርቲ ክሳብ 20 ዝበጽሑ ተምሃሮ ድማ ስሩዕ ትምህርቶም ይከታተሉ። ኣብዘን ኣቐዲመን ዝተጠቐሳ ዓውደ ትምህርቲ 60 ሚእታዊት ብናቶም ምርጫ ወይ ዝምባሊኦም፣ እቶም 40 ሚእታዊት ድማ ከከም ደረጅኡ ካልኣይ፣ ሳልሳይ፣ ራብዓይ ምርጫ እናበሉ ከም ዝጽንበርዎ ይግለጽ። ኩሉ ግዜ እቲ ቤት ትምህርቲ እቲ ዘሎ ዕቑር ተኽእሎ ተምሃሮ ናይ ምሓዝ ናይ ምስልጣን ንሚኒስትሪ ትምህርቲ፣ ኣብ ሚኒስትሪ ትምህርቲ ከዓ ክፍሊ ሞያዊ ቴክኒካውን ትምህርቲ ኣለና። ኣብ ትሕቲ ክፍሊ እቲ ቤት ትምህርቲ ብቐጥታ እቲ ዘሎ ተኽእሎታት ንዕኦም ሓበሬታ ህብ። ኣብ ወርሒ 2 ዘሎ፣ ወርሒ 3፣ ወርሒ 4 ናይ ነፍሲ ወከፍ ዓመት ዘለና ተኽእሎ ሓበሬታ ንህብ። ንሳቶም ከዓ ብመንፅር እቲ ዝሃብናዮም ሓበሬታ እታ ኣብያተ ትምህርቲ ናይ ዞባ ማእከል ጥራይ ኣገልግሎት ትህብ እዛ ቤት ትምህርቲ። ስለምንታይ? እተን ካልኦት ዞባታት ኣብ ዞባታት ኣለዋና ናይ ቴክኒክ ኣብያተ ትምህርቲ። ስነ ኪነት ኣስመራ ኣብ ውሽጢ ዞባ ማእከል ዘሎ ተምሃሮ ኣገልግሎት ትህብ። ሕጂ እንታይ ዝገብር እቲ ሚኒስትሪ? ንጨንፈር ትምህርቲ ዞባ ማእከል እቲ ዘሎ ተኽእሎታት ነቲ ዝመጽእ ዓመት እንታይ ተምሃሮ ከቕርቡ ከም ዘለዎም ካብ ኣብያተ ትምህርቶም ሓበሬታ ወሃብ። በዚ መሰረት ናቶም ኣሰራርሓ ክህልዎም ይኽእል እዩ። ጨንፈር ትምህርቲ ዞባ ማእከል ካብተን ዘለዎም ሃይ ስኩላት ኮታ ሂቦም ነተን ኣብያተ ትምህርቲ ኮታ ሃቡ። ተጠርኒፉ ናብቲ ጨንፈር ናይ ዞባ ማእከል እዩ ዝኸይድ። ጠርኒፎም ከዓ ንሚኒስትሪ ትምህርቲ ኣብ ወርሒ 6 ወርሒ 7 ይህብዎም። ሚኒስትሪ ትምህርቲ ከዓ ንዓና ኣብ ወርሒ 8 ከባቢ ይህቡና እቶም ክንቅበሎም ዝግባኣና ተምሃሮ። በዚ መሰረት እቶም ተምሃሮ ብዝመፁ ንሕና ኣብዚ ምስ መፁ ሕጂ ብዘን ዓውደ ሞያታት ሰኺዕና ወይ ኣምሪፅና ትምህርቶም ከም ዝጅምሩ ኢና ንገብር። እቲ ክንመሃሮ ዝደረኸና መጀመርታ እቲ ናቱ ሞያ ማለት እዩ። ዘሎ ኣመሃህራ ኤንድ ኣብቲ ናትካ ዘለካ ፍልጠትካ ንኸዕቢ ስለ ዝሕግዘካ ማለት እዩ። ብጣዕሚ ፅቡቅ። ካብቲ ዝተፀበናዮ ንላዕሊ ዋላ እቲ ዘለዎ ቀረብ ካብቲ ትፅቢትና ዝነበረ ንላዕሊ ኮይኑ ፀኒሕና ማለት እዩ። ቤት ትምህርቲ ስነ ኪነት ናይ ሞያ ብምዃኑ ኣብ ደገ ዝሰርሖ ነበርኩ፣ ሓፂርካ ብኣቦይ ተዳፋፊአ ማለት እዩ። ኣብዚ ንኽኣቱ ኣቦይ፣ ቶርንተረ ነይሩ፣ ቶርኔ ነይሩ። ብኸምኡ እየ ናብዚ ክኣቱ ተደሪኸ። ስለዚ ኣብ ሾብ ዘለዎም ተገዳስነት ወይ ኣብቲ ዓውደ ሞያ ዘለዎም ተገዳስነት ኣብተን ኣብያተ ዕዮ ምስ ኣተው እዚ ፍሉይ እዩ። ፈትዎ እዮም፣ ፍቕሪ ኣለዎም። እቶም መምሃራን እውን ብቕዓት መምሃራን ኣለዎም። ተምሃሮ ኩሉ ግዜ ክኣትዉ ከለዉ መጀመርያ ከምዚ ስለ ዘይፈለጥዎ ኣየብልዎ ንኾኑ፣ ግን ድሓር ምስ ረኣይዎ እቲ መሃራኻ እቲ ተግባር ምስ ረኣይዎ ብፍላይ ፕሮጀክት ምስ ጀመሩ ኣዝዮም እዮም ዝፈትዎ። ሞያውነት እዩ ዘኹርዕ፣ ሞያ እዩ ክብሪ። እዛ ቤት ትምህርቲ ኣብ ውሽጢ ናይ 71 ዓመት ጉዕዞኣ ካብ 1957 ኣትሒዛ ናይ ቀዳማይ ወይ በኹሪ ዕለተ መመረቕታ ከም ዘካየደት ክሳብ ዝሓለፈ ዓመት 2024 ድማ ን64 ግዜ ክትመርቕ በቒዓ ኣላ። ብጠቕላላ ድምር ተመረቕቲ ክሳብ 10,303 ከም ዝበጽሑ፣ እዚ ድማ ብሓፈሻዊ ውጽኢት ክረአ እንከሎ ምስቲ ናይ ፈለማ ብምንጽጻር ርኡይ ዕቤትን ተሳታፍነትን ከም እተመዝገበን እዩ ሰነዳት እዛ ቤት ትምህርቲ ዝሕብር። ምናልባት እቲ ኣመጻጽኣ እንታይ እዩ ንጹር ንክኸውን፣ ብክፍሊ ሞያውን ቴክኒካውን ትምህርቲ ስልጠናን ዝወፀ መምርሒ እንታይ እዩ? ሓደ ተምሃራይ ካብተን ሃይ ስኩል ናብዚ ክመጽእ ማእከላይ ገምጋም ናቱ እንታይ ኣቨሬጅ ንብሎ 60 ክኸውን ኣለዎ። 60ን ልዕሊኡን ማለት እዩ። ትሕቲ 60 ክኸውን የብሉን፣ 60ን ልዕሊኡን። እዚኣ እታ መገምገሚት። ብፍላይ ከዓ ኣብ ማትስን እንግሊሽን 60 60 ክህልዎ ኣለዎ። ኣብ ፊዚክስ 60 ነይሩ፣ ሕጂ ቁሩብ ምሕያሻት ተገይሩሉ ናብ 55 ወሪዳትሎም ኣላ። ነቶም መእተዊ ቁሩብ ክሳ ክትከውን ተባሂላ። ኬሚስትሪ ዘሰይም ኣብኡ ኣብ 55 ናብ 60 ከባቢ፣ ኣብዚአን ኣርባዕቲአን ከም ማለት ከም ግድነት ክኾና ኣለወን እዚኣተን። ካብኡ ሓሊፉ ግን እቲ ማእከላይ ገምጋም 60 እንድሕር ኮይኑ ዝኾነ ተምሃራይ ኣብዚ መፂኡ ንክመሃር ይፍቀደሉ። ድሓር ኣብተን ኣብያተ ትምህርቲ ዝብለካ ዘለኹ ብዙሕ ተምሃራይ ስለ ዝደልዮ እቲ ንኣብያተ ትምህርቲ ነቶም ዝመፁ ተምሃሮ ኣብ በቲ ዘለዎም ነጥቢ ወይ ገምጋም ኣወዳዲሮም እዮም ናባና ዝሰዱልና ማለት እዩ። እቶም ዝሓሹ ዝደልይዎ ዝበሃሉ ቀዳምነት ተዋሂቦም መፁ። ናቶም ተኸታተልቲ ተጠባበቕቲ ምናልባት ካብኣቶም ዘቋረፀ እንድሕር ኣሎ ኣብቲ መጀመርያ ቀልጢፍካ በቶም ናቶም ተተኻኻእቲ ኢኻ ትትክእ ማለት እዩ። ብከምዚ ኣገባብ እዩ ዝኸይድ። ናይ ቴክኒክ ጠለብ ዓብዪ እዩ። ተምሃሮ ብጣዕሚ እዮም ነቲ ትምህርቲ ዝጠልብዎ። ስለዚ ተቐባልነት ከዓ ድልየት እንድሕር ኣለዎ ኮይኑ ሰብ ከመይ ከም ዝቕበሎ ርዱእ እዩ ማለት እዩ። ስለዚ ተምሃሮ ብድልየቶም ስለ ዝመፅዎ እቲ ትምህርቲ ከዓኒ ንክትመሃሩ እውን ብግብራዊ ስራሕ እተሓወሰን ክልሰ ሓሳባውን ስለ ዝኾነ ንተምሃሮ ሰሓቢ እዩ። ስለዚ ተቐባልነቱ ኣዝዩ ልዑል እዩ። ፅበት ናይ ክላሳት ስለ ዘሎ ከማን ኣይነዕግቦን ኢና ነቲ ድልየታት ናይ ተምሃሮ ከምቲ ዝድለ ኣይተዕግቦን። ምክንያቱ እቲ ዝደሊ ብዙሕ እዩ፣ እቲ ዝኣቱ ተመሚዩ ዝደሓሸ ነጥቢ ዘለዎ ተባሂሉ ዝኣቱ እምበር እቲ ድልየታት ናይ ተምሃሮ ብጣዕሚ ክትገልፆ ኣይትኽእልን ኢኻ፣ ብዙሕ እዩ። ሓደ ናብዚ ሞያ እዚ ክኣትውስ ብቐሊሉ ይኣትውን እዮም። ሓደ ብነጥቦም እዮም። ካልኣይ ነገር ከዓኒ ዋላ እቲ ወለድስ ብሞያ ተመሪቑ ክወፀሉ እዩ። ዝኾነ ሞያዊ ዓጢቑ ውላዱሲ ኣብ ዝኾነ ሞያ ዘለዎ ሰሪሑ ክኣቱ እዩ ክሳይ ዝገብር። ሕጅስ ኣነ ኣዝዩ ፅቡቕ እየ ድብል። ዋላ እቲ ዘሎ መምሃራን ብጣዕሚ ግዱሳት እዮም። ዋላ እቶም ተምሃሮ ከማን ኣዝዮም ግዱሳት እዮም እየ ዝብል። ተገዳስነት ኣለዎም ልዕሊ ዝኾነ ይኹን። ብዕዮኻ ፍጠር ዘውዲ ጸጋ፣ ህይወት ህዝቢ ክቕየር ብኣጋ። ስጉድ ዕማም ዝብል ውጥብ ውጥብ፣ ግዜ የብልካን ሃየ ተቐላጠፍ። ሻማ ሻማ ተሓሒዝካ ሕል። ኣገባብ ኣመሃህራ ኣብ ክልቲኡ ዓመት ዘለዉ ተመሳሳሊ እዩ። እዚ ማለት ምስ ሞያዊ ስልጠና ዝተኣሳሰር ክልሰ ሓሳባውን ተግባራውን ከምኡውን ኣካደሚያዊ ትምህርቲ በብእብረ ኣብ ሰዓታት ቅድሚ ቀትርን ድሕሪ ቀትርን ተኸፋፊሉ ይወሃብ። እዚ ክንብል ከለና ሕጂ እዚ ከዓ ኣብ ክልተ ንኸፍሎ። ናይ ኣካዳሚ መምሃራን ኣለዉና፣ ናይ ሞያ መምሃራን ከ ኣለዉና። እቶም ናይ ኣካዳሚ መምሃራን ከምዚ ዓንተወይ ዝበልክዎ ኣብዚ ዝኣቱ ተምሃራይ 11 ክፍልን 12 ክፍልን ምሳና ስለ ዝመሃር 12 ክፍሊ ወዲኡ መልቀቂ ሃገራዊ ካልኣይ ደረጃ፣ መልቀቂ ፈተና ናይ ካልኣይ ደረጃ ኣብዚ እዩ ዝወስድ ማለት እዩ። ማትሪኩሌሽን ኣብዚ እዮም ዝወስዱ ማለት እዩ። ስለዚ ናይ መልቀቂ ፈተና ናይ ካልኣይ ደረጃ ኣብዚ እንድሕር ክወስዱ ኮይኖም እቲ ኣካዳሚ ክላስ ብዕቱብ እውን ክወስድዎ ስለ ዝግባእ ኣብቲ ናይ ኣካዳሚ እውን እኹላት መምሃራን እዩ ዝምደበሎም። ስለዚ ኣካዳሚ መምሃራን ፕላስ እዚ ናይ ዓውደ ሞያታት ጠሚርና ክንሪኦ ከለና ሕጂ 56 ሚእታዊት ኣብቲ ንጡፍ ምምሃር ምስትምሃር ዝነጥፍ ዓቕሚ ሰብ ኣለና ማለት እዩ። ሃየ በል ጸዳል፣ ጸዳል ብግብሪ፣ ሞያውነት እዩ ዘኹርዕ፣ ሞያ እዩ ክብሪ። ተምሃሮ መንእሰያት ኣብ ዝምዕብል እዋን ብቴክኖሎጂን ብስነ ፍልጠት ዝተሰነየ መንገዲ ምስ ግዜ ክሕንበቡን ዕላምኦም ኣብ ሸቶኡ ከብጽሑን እዋናዊ መድረኽ ዝጠልቦ ሓቂ እዩ። ቤት ትምህርቲ ስነ ኪነት ኣስመራ በብእዋኑ ብክፋላት ዝሓሸ ኣብ መስርሕ ምምሃር ሓጋዚ ዝኾነን ምስ ምዕባለ ቴክኖሎጂ ክሳነ ዝኽእልን ሓደስቲ መሳርሒ ማሽናት ዓጢቓ ኣብ ምምሃር ትርከብ ከም ዘላ እዩ ርእሰ መምህር ቤት ትምህርቲ ስነ ኪነት መምህር ሰመረ ወረደ ዝገልጽ። ካብ ግዜ ናብ ግዜ ብክፋላት እንዳገብረ እቲ ዝግባእ ዕጥቂ ዓጥቕ ኣሎ። ሕጂ እንታይ ትገብር ኢኻ? ሓደ ሓደ እዋን እቲ ሾባት ወይ እቲ ዓውደ ሞያታት እቲ ህንፃ ናቱ ክመሓየሽ ክኽእል ኣለዎ ገለገለ እዋን። እንደገና ስልጠናታት ክውሰዱ ኣለዎ፣ ክትከል እውን ክኽእል ኣለዎ እቲ መሽንስ። ኣብ ከምዚ ኣመሰለ ሓንቲ መሽን፣ I mean፣ ሓንቲ ሾፕ ደው ተብል ንሓደ ዓመት። ሕጂ ብዚ እንታይ ይኸውን እቲ ቁፅሪ? ክጎድል ይኽእል እዩ። ናይ ሓደ፣ ናይ ክልተ። ብዝተኻእለ መጠን ግን እንታይ ኢና ክንገብር ንፍትን? ከምቲ ዓንተወይ ዝበልኩ፣ ካብ ክንዲ 20 ንሕዝ፣ ናብ 22፣ 23፣ 24፣ ሓደ ሓደ ግዜ እውን ልዕሊ እዩ ብዝኸይድ መገዲ ክምለሱ ስለ ዘይብሎም። በታ ሒዞማ ዝፀንሑ ኮታ ተቐቢልና ንኸይድ ኢና። ካብኡ ሓሊፉ ግን ኩሉ ግዜ እታ መዐቀኒትና 20 እያ። 20 ተለዋ ሕጂ ሸውዓተ ዓውደ ሞያታት ተለዋና 140 ተምሃሮ ዓመታዊ ክንቅበል ኣለና። ዓመታዊ። ስለዚ ኣብ ካልኣይ ዓመት 140 ተምሃሮ ኣለውና። ኣብ ቀዳማይ ዓመት ከዓ 140 ተምሃሮ ኣለውና። ብኻልእ ኣዘራርባ ኣብ ነፍሲ ወከፍ ኣካዳሚክ ይር ንብሎ ወይ ከዓ ዓመተ ትምህርቲ ንብሎ 280 ተምሃሮ ግድን ኣለውና እዚኦም። እዚኦም ብደረጃተን ኣብ ሾባት ኣትዮም ዝመሃሩ ኢና ንዛረብ ዘለና። ተወሳኺ ናይ ኣካዳሚ ተምሃሮ ኣለዉ ዝመፁ 12 ክፍሊ ኣብዚ ስለ ዝውድኡ ኩሎም ናይ ሙዚቃ ተምሃሮ፣ ናይ ቤት ትምህርቲ ሙዚቃ ኣላ ኣብ ኣስመራ፣ እቲ ኣካዳሚ ክላስ ኣብ ዝወስድዎ ምሳና ማለት እዩ። ተደሚሩ ክረአ ከሎ ናብ ከባቢ 300 ገለን ተምሃሮ ኣሎ ኣብቲ ኣካዳሚ። ብሓፈሻ ኣብቲ ሞያ መፂና ክንርኢ ከለና ኣብዛ ቤት ትምህርቲ ግን ናይ 280 ተምሃሮ ቀፃሊ ዓመታዊ ተኽእሎ ኣለና ማለት እዩ። ቴክኒካዊ ትምህርቲ ኣብ ምህናፅ ሃገር ኣብ ትሕቲ ቅርፂ ብሓፈሻ ኣብ ጉዕዞ ልምዓታዊ መደባት ዝህልዎ ኣስተዋፅኦ ዕዙዝ እዩ። ብመንፅር ኣገዳስነቱ ንዕቤትን ለውጥን ኣብ ቴክኖሎጂን ቴክኒካዊ ንጥፈታትን ከዓ ዝያዳ ይጸሉ። ኩሉ ግዜ ሓደ ኣብ ዘለናዮ ዘበን ኩላህና ከም ንሪኦ እዚ ናይ ቴክኖሎጂ እንታይ ኢኻ ትብሎ እንዳቐደመና እንዳጎየ እዩ ዝኸይድ። ሕጂ እቲ ናይ ነዊሕ ዓመታት ሒዝካዮ ዝፀናሕካ መሽንስ ሒዝካ ወይ እቲ መሳርሕታት ሒዝካ ክትሰርሕን ብተዛማዲ ምስ እዋናዊ ዝኾነ ምስ እዋኑ ዝኸይድ መሳርሕታት ክትሰርሕ ከለኻን ክልተ ዝተፈላለየ ነገራት እዩ። እቲ ረብሓታቱ ከዓ እንታይ እዩ? እቲ ሓደ ቀዳማይ ምስቲ ህልው ኩነታት ከባቢናን ዓለምናን ዘሎ ክነርክብ ክንሳነ ክንክእል ኣለና። እቲ ካልኣይ እቲ ዝምህርን እቲ ዝመሃርን ናይ ብሓቂ እቲ ዝምህር ተገዲሱን ባህ ኢልዎን ክሰርሕ ዝድለ መሳርሒ ክረክብ ክኽእል ኣለዎ። እቲ ዝመሃር ከዓ ብኡ መሰረት ብቕዓት ዘለዎ ኮይኑ ንክወፅእ ከምኡ ዝኣመሰለ ዕጥቂ ክዕጠቕ እንድሕር ክኢሉ እቲ ዝሓሸ ነገር እዩ። ስለ ዝኾነ ሕጂ መንግስቲ ገጅፍ ወፃኢታት ዝገብሮ ብጣዕሚ ገጅፍ ወፃኢታት እዩ። እዚ ናይ ደገ ዕድጊ ጌርካ ዝመፅእ እዩ ምስ ዘለና ኩሉ ነገራት ክትሪኦ ከለኻ ንትምህርቲ ተባሂሉ ዝወፅእ ነገራት ስለ ዝኾነ እምበር ገጅፍ ወፃኢታት እዩ። ስለዚ ኣብዚ ዘለና ሕጂ ኣብ ፅርበት ሓፂን ከም ዝበልኩኻ ገጅፍ ወፃኢታት ተገይሩ፣ ኣብ ናይ ከምኡ ናይ ስራሓት ሓፂን ተመሳሳሊ ናይ ህንፃን ስራሓት ዕንፀይትን እኹል ንብረት መፅዩ ኣብ ኣይተተኽለን ኣሎ። ምክንያቱ ሓደ ሓደ ነገራት ነመዓራሪ ነገር ስለ ዘለና ኣብ ፕሮሰስ ኣሎ፣ ኣብ መስርሕ ኣሎ፣ ኣብ መስርሕ ኣሎ። ስለዚ ቤት ትምህርቲ ብካልእ ኣዘራርባ ዘየሰክፍ ዕጥቂ ዓጢቑ ኣሎ ብሰዓት እዚ ማለት እዩ። ኣብ ኩለን ተን ዘለዋ ሾፓት ወይ ተን ትሬድስ ንብለን ተን ዓውደ ሞያታት እኹል ከበግሰና ዝኽእል ብኡ ኣምሂርና ኣውፅኢና መንእሰያትና ኣብ ስራሕ ዓለም ኣብ ተዳልዩሎም ዝፀንሕ ዘሎ ስራሕ ዓለም ኣትዮም ብዘይገለ ፀገም ክሰርሕሉ ዝኽእሉን ከድምዕሉን ከበርክትሉን ዝኽእሉ መገድታት ኣፍሪና ንክነውፅእ ዘኽእለና እዩ ማለት እዩ። ንምሳሌ ብናይ ኣውቶ ሜካኒክ ተሪእናዮ ቅድሚ ገለ እዋናት ኣነ ነዊሕ ግዜ ምሂረ ኣለኹ ኣብዚ ዓውዲ እዚ። ኢንጀክሽን ዝበሃላ መካይን ኢንጀክሽን ንዐአን ዝምልከት ነገራት ቲዮሪ ጥራይ ኢና ንምህር ነርና ቅድሚ 11 ዓመት 12 ዓመት። ከም ብሓድሽ ሓደሽቲ መሳርሒ ተጠሊቡ ከም ዝመፅእ ተገይሩ ሕጂ ከዓ ብኡ ንሰርሕ ኣለና ማለት እዩ። ስለዚ እቲ ናይ ቴክኖሎጂ እናዓበየ ስለ ዝኸይድ ብኡ መንፅር ከዓኒ እቲ ናትና ዕጥቂ እውን ሓድሽ እናኾነ ሕጂ ብፍላይ ናይ መሽን ሾፕን ናይ ሜታል ወርክን ከዓ ኣብዚ ዓመት እዚ ምናልባት ካብ ኩሉ ቦታታት ዘሎ እተን ሌተስት ክኾና ክእላ እየን። ናይ 2023 ማሽናት ዓጢቖም ኣለዉ። ንሕና ብመንፅሩ ኣብ ናይ ከባቢ 2015 16 ኣብ ዕዳጋ ዝነበራ ማሽናት ዓጢቕና ኣለና። ስለዚ ዘበናውነት እናወሰኸ እዩ ዝኸይድ፣ ብመንፅር እቲ ዕዳጋ እዩ ከዓ ዘብለካ ማለት እዩ። ሕጂ ኣውቶ ሜካኒክ ተራ ኢልናስ ቀደም ካርቡሬተር መኪና ነይራ ተኢልና ሎሚ ኢንጀክሽን እያ ዘላ። ስለዚ እታ ኢንጀክሽን ክመሃሩ ኣለዎም። ንሳ ከዓ ኣላትና ኣብዚኣ። እተን መሳርሒታት ሕጂ ብኡ መንፅር ብመንፅር እቲ ዕዳጋ ኣፕዴት እናገበርካዮ እዩ ዝኽየድ። ብኸምኡ እዩ ከዓ ዝኸይድ ዘሎ ማለት እዩ። ተምሃሮ ቴክኒክ ብፍትወት ሞያን ድሌትን ዝተጸንበርዎ ምስ ምዃኖም ኣብ ነፍሲ ወከፍ ዝዓይዎን ዝመሃርዎን ልዑል ኣመለኻኽታ ናይ ምግባር ዓቕምን ዝሓሸ ውፅኢት ንምምዝጋብን ኣብ ቀጻሊ ጻዕሪ ይጽመዱ። ሜሽን ሾፕ በሃል ብልምዲ ብደገ ዝፅውዖ ከዓ ቶርኔ ይበሃል። ኣብዚ ዝፀናሕና ብመምሃራና ንወሃቦ ኩሉ ነገራት ብጣዕሚ ፅቡቅ እዩ። ኣብቲ ዝደኸምካሉ ይሕግዙኻ፣ ኣብ እቲ ዝደኸምካሉ ኣዝዮም ደባራጥኻ ማለት እዩ። ብዙሕ ቅርርብ ኣለና። እቲ ክንሰርሕ ከለና ከዓ ብሓንሳብ ብግሩፕ ተጠርኒፍካ ስለ ትሰርሖ ዋላ ሓንቲ ዝኸብደካ ነገራት የለን። ምስ መምሃርትኻ ዝያዳ ቅርበት ትፈጥር። እቲ እናሰራሕካ ከዓኒ ኩሉ ትሰርሖ ስራሕስ እናተረዳእካ ተረዲእካ እናገበርካ ኢኻ ትኸይድ ማለት እዩ። ምስጢራት ቀላዒ ፍልጠት ተዓጣቒ። ተምሃሮ ነፍሲ ወከፍ መሳርሒታት ክመልኩ፣ ብቋንቋ ናይ ዝመሃርዎ ዓውዲ ክረዳድኡ ኣይሽገሩን እዮም። ንኹሉ ብመደብ ብውጥን ግዜ ይሰርሑ። ኣብ ሓድሕዶም ይተሓጋገዙ፣ ሓሳባት ይለዋወጡ፣ ንዘይፈልጥዎ ክፈልጡ ክእለቶም ኣብ ሞያዊ ዓቕሚ ክብ ከብሉን ይቃለሱ። ኣብ ኣካዳሚ ኮነ ኣብ ተግባራዊ ዕዮ ካብ መምህራኖም ብመሰረት ዝወሃቦም መምርሒ ኣተግቢሮም ቀዳምነት ሰሪዖም ይዓዩ። ድሕነቶም ንምሕላው ኣብ መሳርሒታት ጥንቃቐ ብምግባር ብማዕረ ተሳታፍነት ብሓባራዊ ስራሕን ይነጥፉ። እቲ ብውልቅን ብጉጅለ ዝዓይዎ ውፅኢት ትምህርቶም ዝኾነ ስራሓት ከኣ ምስክር እዩ። ናይ ተምሃሮ ተወዳዳርነት ልዑል እዩ። ሕጂ እንታይ ኣሎ፣ ብፍላይ ኣብዚ ናይ ኣስመራ፣ ናይ ካልኦት ቦታታት ከመይ ምዃኑ ብዙሕ ኣይረብሎን፣ ግን ኣብዚ ዘለዉ ተምሃሮ ሓደ ኖውሃው ዝጸንሖም እዮም ዝመፁ። ስለዚ ተወዳደርቲ እዮም። እወ፣ ናብዚ ኣትዮም መጀመርታ ኩሉ ሰብ ኣቲኻ ወላ ሓንቲ ዘየለ ገለ ከምኡ እዩ ዝመስሎም። ኣቲኻ ግን እቲ ዘሎ ኩሉ ነገራት ካብ ከይረኣኻ ርኢኻ ምእማን እዩ። ልምዓት ናይ ሃገር እዩ ክብሎ ዝኽእል። ንሃገር ዘልምዕ እንድሕር ኮይኑ ሲ ከም ኣዝዩ ብሉፅ ዝኾነ ስራሕ ኢና ንገልፆ። ኣብ ዝተፈላለዩ ፅፍታት ክሰርሑ ከለዉ ስኒ ኤሌክትሪካል ኣብ ዝተፈላለዩ ቦታ ኢኻ ትምደበሉ። ሕጂስ ብጣዕሚ ፅቡቅ ይስምዓኒ ብጣዕሚ። ቤት ትምህርቲ ስነ ኪነት ኣስመራ ክሳብ 100 ዝበጽሑ ነባራትን ሓደስትን ኣባላት ሓቒፋ ኣገልግሎት ትምህርቲ ኣብ ምሃብ ትርከብ ኣላ። እቶም 56 ሚእታዊት ሞያውያን መማህራን፣ 23 ሚእታዊት ኣብ ምሕደራ ዝዓዩ፣ ዝተረፉ 21 ሚእታዊት ከኣ ከም ተሓጋገዝቲ ስታፍ፣ ኣባላት ቤት መኽዘን ዕቃበ ንብረት፣ ክፍሊ ፋይናንስ፣ ኣባላት ጽሬት ክሊኒክን ቤት ንባብን ይርከብዎም። ኣብ ቤት ትምህርቲ ስነ ኪነት ኣስመራ ዘለዉ መምህራን ካብ ትካላት ላዕለዎት ትምህርቲ ዝመጹ እዮም። ኣቐዲማ እዛ ቤት ትምህርቲ ካብ ወጻኢ ሃገር ዝመጹ መምህራን ከም ዝነበርዋ፣ ምስ ግዜ ዕቤትን ቁጽርን ተመረቕቲ ኮሌጃት ኣብ ሞያ መምህርና ቁጽሪ ክውስኽ ብምኽኣሉ፣ እዛ ቤት ትምህርቲ እውን ብደረጃ ዲግርን ዲፕሎማን ዝተመረቑ ናይ ኣካዳሚን ናይ ሞያን መምህራን ኣብ ሕቑፋ ጸንቢራ ትርከብ። ብዘይካዚ ኣብዛ ቤት ትምህርትን ኣብተን ካልኦት ናይ ቴክኒክ ኣብያተ ትምህርትን ተማሂሮም ብደረጃ ሰርቲፊኬት ዝተመረቑን ዝተፈላለየ ስልጠና ብምውሳድ ከም ተሓጋገዝቲ መምህራን ዝተጸንበሩ መምህራን እውን ይርከብዋ። እዚ እቲ ኣበርክቶኦም ክትሪኦ ከለኻ፣ ልዑል ተበግሶ ኣለዎም። ልዑል ተበግሶ ኣለዎም። ካብቲ ዝሕብነና ንቐስነሉ ነገር እንታይ እዩ? ናይ ብሓቂ ኣብቲ ቤት ትምህርቲ፣ ካብቲ ንሰርሓሉ እዩ፣ ከም ባህሊ እውን ናይ ግዜ ምጥፋእ ዝበሃል ኣብዚ ኣይፍለጥን እዩ። የለን። መምህር በኺሩ ኣይወዓለን ኣይኮነን ሲ፣ ሚኒት እውን ማለት ሓደ ደቂቕ እውን፣ ናይ ደቂቕ እውን ዝጎድል መምህር የብሎም። ስለዚ ስርሖም ብግቡእ ፈልጡ፣ ግቡእ ሰዓታቶም ኣትዮም ዝወፁ፣ ኣብ ተምሃሮኦም ከኣ እቲ ክኸውን ዘሎ፣ ክግበር ዝኽእል ዘለዎ ነገራት ብግቡእ እናሰርሑ ዝኸዱ፣ ቀጻሊ ቅድመ ምድላዋት እናገበሩ እውን ዝኸዱ መምህራን እዮም ዘለዉና። ስለዚ፣ ዘሰክፍ ነገር የብልናን። እዚ ዓውደ ትምህርቲ፣ ኣገዳስነት ኣለዎ። ምኽንያቱ ኣብዚ ሕጂ ዘለናዮ ብሓፂን ዘይስራሕ ነገራት የለን። ማለት ምስ ሓፂን ተተሓሓዚ እዩ። እዚ ከዓ ኣካል ናይ ሓፃውን ስለ ዝኾነ ኣብ ሃገርና ድማ ዓቢ ኣስተዋፅኦ ኣለዎ ማለት እዩ። በቲ ሓገዝ ናይ መምሃራን ተደሪኽና፣ መጀመርታ ቁርብተይ ከይብርትዓካ ትፈርሕ እንዲኻ፣ ግን ሓገዝ ናይ መምሃራን ኣለካ። ምስቶም ደቂ ክላስካ፣ ምስቶም ደቂ ግሩፕካ ዘለካ ጽኑፍነት ብጣዕሚ ብጽቡቕ ኢና ነተግብሮ ማለት እዩ። ብሓፈሽኡ እቲ ናይ ቴክኒክ ኣገዳስነት ሎሚ ከዓኒ፣ ብጣዕሚ ኣብ ዓለም ደረጃ ቴክኒክ ሞር፣ ተጸቒጡ ኣብኡ ይሰርሕ ኣሎ ሰብ ማለት እዩ። እዚ ናትና ዓውደ ትምህርቲ ሕጂ ኣብ ዳግመ ህንጻ ሃገር ዝግበር ንጥፈታት ዝዋፈሩ ተምሃሮ ዘፍሪ ስለ ዝኾነ፣ እሞ ኣብ ኩሉ ዓውድታት ከኣ ስለ ዝኾነ፣ ኣገዳስነቱ ብዓለም ደረጃን ብሃገርናን ኣዝዩ ልዑል ኣገዳስነት ዘለዎ እዩ እቲ ቴክኒክ ዝበሃል ማለት እዩ። ተምሃሮና ኩሉ ግዜ ኣብ ትካላት ተመዲቦም፣ ንኣብነት ኣብ ደንጎሎ ዝሰርሑ ኣለዉ፣ ኣብዘን ኩባንያታት እውን ከም ሓፈሻዊ፣ ገሊኦም እውን ናይ ዓም ዝተመረቑ፣ ንኣብነት ኣብ እንዳ ሃይወይ ኣለዉ፣ ኣብቲ ናይ ላቦራቶሪ ጽቡቕ እዮም፣ ንጡፋት እዮም። ቁሩብ ተበጊስካዮምስ ዋላ ካብቲ ዝተማሃረዎ ጥራይ ዘይኮነስ ክሳብ ኣብ ካልእ ኣላጊሶም እውን ይሰርሑ እዮም። ዋጣ ሓሶ፣ ምድሪ ሕረሶ፣ ባሕሪ ሓምሶ፣ ሽሻይ ሕፈሶ፣ በቲ ሞያኻ ክዓግብ፣ ጸዳለ ሰማይ ኩነለይ፣ ምሳኻ ጽቡቕ ጥበብ። ናይ ቴክኒክ ኣብያተ ትምህርቲ ብመሰረት ኣምሂረን ንመመረቕታ ዘብቅዐኦም ተምሃሮ መንእሰያት ኣብ ሃገራዊ መደባት ልምዓት ዝለዓለ ወፍሪ ብምክያድ ግብራዊ ውጽኢት ይሕፈሶ ከም ዘሎ መስካሪ ዘየድልዮ እዩ። ተራን ኣበርክቶን ቤት ትምህርቲ ስነ ኪነት ኣስመራ እውን ሓንቲ ኣብነት እያ። እዚ ቤት ትምህርቲ፣ ፍቕርን ሓድነትን ኣለዎ። ኣብ መንጎ ተምሃራይን መምሃራንን ርክብ ኣለዎ። ምስ ተምሃሮኻ ተሓጋጊዝካ ዝሰርሖ፣ ዝኾነ ነገር ፍቕርን ስኒትን ኣለዎ ማለት እዩ። ኣብ መምሃራንና፣ እዚ ቴክኒካል ከኣ፣ ትምህርቲ ቴክኒካል ዝበሃል ከኣ፣ መለወጢ ናይ ህይወትና ክኸውን ይኽእል እዩ ማለት እዩ። ሓንቲ ኣገዳሲት ነገር እንታይ እያ ዝደሊ፣ ኩሉ ወላዲ ውላዱ ኣብዚ ኪነታዊ ትምህርቲ ዘምህር ዘሎ፣ ብሓፈሻ ኣብ ኩሉ ትምህርቲ ክንብል ንኽእል፣ ግን ብፍሉይ ኣብዚ ናይ ስነ ኪነት ኣያ ትምህርቲ ዘምህሩ ዘለዉ ወለዲ ግምት ክህብዎ ዘለዎም ነገር ኣሎ። እንታይ ከምዚ ክንብሎ ዝጸናሕና፣ እዚ ናይ ስነ ኪነት ኣያ ትምህርቲ ገጅፍ ወጻኢታት ዝሓትት እዩ። ገጅፍ ወጻኢታት ሓቲቱ ከዓ ውሑድ ዓቕሚ ሰብ ከዓ ሕስ። ምክንያቱ ናቲ ባህሪ ከምኡ ስለ ዝኾነ። ስለዚ ናብዚ ደቅኻ ምስ ሰደድካ ወይ ውላድካ ናብዚ ምስ ሰደድካ ኩሉ እቲ ዝከኣል ነገር ሓገዝ ነቲ ውላድ ክግበሮ። እቶም ተምሃሮ እቶም ኣብዚ ዝመፁ እውን ሓገዝ ክግበረሎም ምድለይ። እቲ ሓገዝ እንታይ እዩ? ወለዲ ክርድኡሎም ንደሊ ኢና። ምክንያቱ ክልተ እብሪ እዮም ኣብዚ ዝተሓዙ፣ ሙሉእ መዓልቲ እዮም ዝውዕሉ። ሓደ ኣብዚ ሓገዝ ዝደሊ፣ ካልእ ብብቕዓት ክወፁ እንድሕር ኮይኖም ኣብ ግዜ ኩሉ ግዜ ተወሳኺ ነገር ብድሕሪት ክተሓዘሎም የብሉን። ምክንያቱ ክልቲኡ እብሪ እዮም ኣብዚ ዝውዕሉ ዘለዉ ኢና ንብል ዘለና ማለት እዩ። እዚ ከም ሓደ ኣገዳሲ ነጥቢ ክነሕልፎ እንደሊ ነቶም ወለዲ እዩ። ተወሳኺ ከምኡ ዝኣመሰለ ዕድላት ረኺቡ እቲ ተምሃራይ ካብ ብዙሕ ተምሃራይ እዩ ዕድል ረኺቡ ዝመፅእ ኣብዚ። ምክንያቱ 280 ተምሃሮ ንሕዝ ኣብዛ ማእከል እንድሕር ኢለካሲ ክንደይ ሽሕ ተምሃራይ እዩ ዘሎ ኣብ ሃይ ስኩል? ካብዚ ከዓ ክንደይ ፐርሰንት እዩ ነቲ ናይ ቴክኒክ ቤት ትምህርቲ ዝደልዮ ፍሉጥ እዩ። ሕጂ እዚ ዕድል እዚ ምስ ተረኽበ ብዙሕ ፀገማት ኣየጋጥምን፣ ይቕፅልዎ እዮም። ብዙሕ ዝበኩር ዝጠፍእ ብዙሕ የብልናን። ግን ኣብዚ እዚ ናይ እንታይ ኢኻ ንብሎ፣ እዚ ናይ ምውፃእ ወይ ነቲ ቤት ትምህርቲ ጀሚርካ ፀኒሕካ ብዝተፈላለየ እንታይ ዝበሃል ናይ ምግዳፍ ብዙሕ ተርእዮታት የለን። ከምኡ ክህሉ ከም ዘይብሉ መጀመርያ እውን እቲ ወላዲ ናብዚ ክሓስብ ከሎ ንውላዱ፣ እቲ ተምሃራይ እውን ናብዚ ክደሊ ከሎ ክትፍለጥ ዘለዋ እንታይ እያ? ናብ ሓደ ገጅፍ ዕድል ሒዙ ይኣቱ ኣሎ። ስለምንታይ ኢና ከምኡ ንብል ዘለና? ናይ ብዙሓት ዕድላት ዓጊቱ ኣቱ ኣሎ፣ ዕድል ይወሃብ ኣሎ። ከምኡ ኢልካ ኣቲኻ ብግቡእ ክትጥቀመሉ እንድሕር ተዘይክኢልካ ሕጂ እንታይ ዝኸውን? ብኽነት ትኸውን ማለት እዩ። እዚ ብኽነት ክህሉ ስለ ዘይብሉ ሕጂ እዚኣ እንታይ ኢና ንደሊ? እቶም ዘለዉ ወለዲ ክሕግዙና፣ ኣብ ደቆም ልዑል ምክትታልን ወፍርን ክገብሩ፣ ብሕጂ እውን ናብዛ ናይ ስነ ኪነት ኣያ ትምህርቲ ደቅና ክንእቱ ኢና ኢሉ ዝሓስብ ወላዲ እንድሕር ኮይኑ፣ እታ ሓንቲ መጀመርያ ኣብ ርእሱ ከቐምጣ ዘለዎ ነቲ ተምሃራይ ገጅፍ ዕድል እዩ፣ ሞያ እዩ፣ ክእለት እዩ። መንግስቲ ከዓ ን2 ዓመት ዝኣክል ገጅፍ ባጀት ኣውፂኡ ክመሃር ገብሮ ክኽእል ኣሎ። ኣብዚ ክፍለጥ ዘለዎ ማለት እዩ፣ እቲ ራእይ ሒዙ ክመፀና ኣሎ። ሓፂር ሳይና እቲ ወላድን እቲ ተምሃራይን ራእይ ሒዙ ክመፅእ ክኽእል ኣሎ። ኣብዚ ተማሂረ በቂዐ ወፅየ ኣብ ሕብረተሰበይን ኣብ ነብሰይን ኣብ ሃገረይን ኣበርክቶ ክገብር እየ ኢሉ ክመፅእ ክኽእል ኣሎ። ማለት ከም ሓደ ተራ ትምህርቲ ኢልካ እውን ክትወስዶ ኣይትኽእልን ኢኻ። ስለምንታይ? እቲ ዝወፅእ ዘሎ ወፃኢታትን እቲ ዝዕገት ዘሎ ዕድላትን ኣብ ግምት ኣትዩ ግምት ክወሃቦ ስለ ዘለዎ ንወለዲ እዚኣ ለበዋ ኣመሓላልፍ ማለት እዩ። ጸጋ ህይወት ህዝቢ ክቕየር ብኣጋ። ጸዳለ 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 መኽሰብ ንዓኻ ሒዘስ ኩሉ ይረክብ። ዋጣ ሓሶ ምድሪ ሕረሶ ባሕሪ ሓምብሶ ሽሻይ ሕፈሶ በቲ ሞያኻ ክዓግብ ጸዳለ ሰማይ ኩነሎ ምሳኻ ጥበብ። دمر بينو بشباب دفايتا، لولا دي داديرني.